معرف 11 كونتات قداماتن بهلتهم تقماتون كمون بزعبا السفرة قدس ميكائيل يقلت اتهم قدامات اب تحتي عمق زبالو سفراتاتتهم عبيت أخرانات يركبوا نأبنت اندا قدس ميكائيل ابتي بإقرخا كتوردو زي تخيلا خاوح زملقو أتصادفن اب رئيستهم اب تحتي يزركبوا خالقوت عبيت أخاوح كبيلو يركب اتهم أخاوح لكع نمنادق ودب برتغال زمسلو أزيوم عبيتيوم اتي بزوم استقصنا يوم أخاوح استخبى مريت عطقتن سفحتن جاكاتات زشفنوو أما أكلهم حدا أوليع مرورن نوحت سعرن زلوهم بفلاي كاباتهم ببزحي صبوق زشتؤو ريحان زبهال تخلي يبقل اتو مقراب أوليع مرور زيكونس كدم حجون أتأبيقنا زين فلطو فرتاتون زين بروميم اب تحت قوبو زركب قولاقول نايت قدام كم أرانشي لامين ترنغو بره كم اون ببعينو تفر بلس لكع كمتم اب برتغالن هندن زبقلو زمسلو عينتات كوخ كاولو كوراريما أبو سنتي أمتاتة كالوت طعم زشتتون نمدحانيت زطقمو قصل مصلن يركبوا كناخه نفع سرحتنياتات بزي مخانوم ولا حنتو كافرز أم كرخبو أي كعلون اتمريت زوم لعلي الناس تقصنا يوم أوام مرور كبقلو يخلو كرتي أسرار حانايتم أبت قدام زركبو غزاوتي لكع كمني هاجرنا أبيات كريستيان يمسلو بزوريا بيت كريستيان معدي تابوت ززورلو بفلاي كا اتقر خارجيتكا اتزورلو كم تجزا اتشوفنلو يمثل كمنا هاجرنا 300 ولو اتقندي بقدميت كخون كلو اتم استرفو خا بخالق وغنات يركبو ات بيت كريستيان سنقو خونه مدر بيتو بنقوص سعر مرور زتسرح خون كلو عدمي وي كيف رسا زتنحلو جزي كام موائل ودسب احلفن كاب تقند مأتوي يجميرو كساب وشتو بصبو ازتهانت اخمسل كلو بفلاي قابل على سنقا كم كاستدمنا قبت إلوم نحاد حدوم استراخبو عطاو قدد أركس بمسرح تقات إموم زتححزو يمسلو أوشت اتي بيت كريستيان بزيكاتهم زقدسو أغششتي كالوت كأتوا ذي كقلو كاب جاف نجاف بمقارجاز تشفنا منبر تابوت زقمت الله حانتن اشتخف لتركب كم اون بقود نتاتو زركبو مأتويتات بمقارجاز تشفونو يوم بمقارجا سليوكا بتوم 3 شنخات نوشت خطأتو تخيل أبتوم زت أغسنا يوم 3 أفدقيتات بالعلتي مقارجا استأسرا دولات اللواء زخوانا سبكا كي تدولا نوشت كأتو أي كإلنيو أبتاني اشتخف لي بيت مقدس بزي كامن برتابوت كالق نجر أي ركبن قبل علة الصدقة 4 أقري مدقف زمسل زلوو يقمطوو إذا ما قمطي بالعليو بعنت أيتي تقطعتيمو زتشفنا يمثل بأمني زتسرح تابوت إلوم زتوعوو بفلاي بالعليو بنحاس زتسرح حدا عبن تصفحين شحاني زمسل زلوو اللو إذا تصفح شحاني قبل علي 4 خرناع زلوو منبر تابوت كابل عليو تنطلطلو كساب مدر بيت زبصح بدحريون بشانخون كشوفونو زخل مقارجاتات كوا انتلو بقدمي ግን بقلصي زرأيو زخوانا سب اب زورياتان اشتو بيت مقدس ودات كقبر يخيليو اتوم دولات بتصفحتا امان زتسرحو خوينوم بقمد زتطلطلو يوم
ببتري كتوقعهم كلخا دمصهم كاب رحوق أيسمعن بجيزي بعلات نتم تصفحت شحانيتات زمسلو ندقة أوطيهم ببتري بمهرام يدولوهم كم أون بأسرازي استسرحة كبيب زيكونا أوشتو مدلو زلو دول دمصو لكعجل زبل فاس كوينو يسمع كمو بصبوق زيتسرحو نأشتوك أجلات بجيزي بعلات بفلاي كأ تابوت كوت كله بإيدهم حيزهم ندقي وطو كالق جيزي نتوم بأمان كونه بأسرازي تسرحو دولات يتقاملهم كاب كلهم أبيات كريستيان قدامات وقحتا دولي يسمع بزي مبرحتي بلبهم يتقليو إذا خاون كله استولعك أنديل زمسل كمون أبحاديك زتنطلطلو شمعاتات يبرهو عاويلهم بحبار مهلت كقبرو خلو سرعاتا زمامرا زختلو أي مسلون مخنياتو أب كندي ناتقبابلو هاللي زبلو كلاتهم ناقصلو بحنسا سلز قدسو يوم مهلتهم كام مزمور داويت زتوات ايو اتبعال كام زفقدو دما قدم زيبلو مهلتي زمرو أبت بيت كريستيان بإقروم تقطوي يبلو وقحتا خون كله حادق الشيخون فلاسي أب قدمي دق سلام ويمأتو بيت كريستيان حنسا تراي أتصبئو كيد متى عاويلو يدقم قدام السنبت يخون أب جيزي بعلات دقيموم مسودو 4 و5 زخونو نوحت مسكالات بجيزي تابوت ندق حيزوم يوصمو نفس وكف بس أقاماي إيدو مسكال زلو مركوس كم أون بيمانا إيدو بسنسلت زتنت ألتألا تخاخ عطان وزاوز بزي قبو بحريز تسرحو منت أليناتات ويبارنوسات زمسلو يلبسو مخنياتو بأسرا روحهم كم حدج الرام دماسكو بحبرن سئلن استسلم علبا يخون قفح زبالة وي كم كالق لبسي كابل عليو جميرو كساب تحتيو بحري بزي مسراحهم يوم اتلبس تابوت بقدم رأسو كالق كساب جاف زتدرع زخوانه يخون حبر زلوو بفلايكوا مستعينة حبرو كرتي أسرارحو زي وهاهاد مدري إنا تنكفى قفف يبل بشانخ مأتاوي ويمت حلالفي مش قراقور كوروديو زمسلالو جيزي بعلاتن قدام سنبتن كمزي زعمسل سرعة تابوت دحر مفتامو حدا خبعاتهم قداسة زبتصح كمتي أبي قداماتن أبيات كريستيانن زرقة نايت انت زخونس لماريام حيزو مستوم كلت عجبتو نابتان اشتخفلي اتو اتز قدس اما اكل بيت كريستيان كوينو قاتو نابت مؤمنان زاات ولوك اند معصبيلو ايدو خا اب افلبو يقبرو اتوم بقودنو دو زبلو خا زبرها الشمعة يحزو بدحرزي كالوت قطم زيكونا مزمور عاويلهم انا زمرون بحبار كم زسعسعو انا نطرون تتحاحيزهم بخلو يزارو كاجلاتن صناصلاتن زحازو بقدم سئلي قدس ميكائيل كوينم يزمرو ابزخونه غزي بقدم تسئلي ملأخ كحالف خلو يسجدو حقي نمرأيو زبهق كمون نخبر እግዚአብሔር ስለዝተሰርሐ ካብ ኩሉ ኣብሊጽካ ትርእዩ ከም ዝገለጽናዮ ኣብ ዝኾነ ይኹን በዓላት መስቀል ኮነ ጽንሓህ ኣብ ቤተ ክርስቲያን ታቦት ተዓጅቡ ይወፅእ ዑደቶም ምስ ወድኡ ነቲ ስእሊ መልኣኽ ኣቐሚጦም ብሸነኽ ሰሜን እቲ ቤተ ክርስቲያን ናብ እትርከብ ንእሽቶ ክፍሊ ይኸዱ ኣብ እውን ብመሰረት ስርዓተ ቅዳሰና ነቲ መጽሓፍ ወንጌል የንብርዎ ውፅእ ኢሎም መኽፈልቲ ወይ ቁርባን ዝብልዎ ንሕና ኸኣ ሆስቲያ ንብሎ የዳልዉ መስቀላት ጽንሓሃት
ቃጭላት ከምኡውን ሕብስቲ ማለት ጽቡቕ ዘይበሰለ ጽዕድውን ክብብን ዝበለ ቅጫ ክትርእዮውን ክንዲ ለሚን ዝኾነ ነቶም ኣብቲ ገዳም ዝቕመጡ ሒደት ሰባት ምእንቲ ክዕደል ሒዞሞ ይመጹ። ኣብ ካልኦት ኣብያተ ክርስቲያንን ገዳማትን ብዙሓት ምእመናን ዝርከብዎም ብፍላይ ናብኦም ከይዶም ቁርባን ስለ ዝወስዱ ምእንቲ ከኣኽሎም ዓብ ሕብስቲ የዳልዎ። ከከም ስፍሓቱ ነቲ ሕብስቲ ኣርጉዶም ይሰርሕዎ። ንኣብነት ርጉዲ ሕብስቲ ካብ ፍርቂ ኣጻብዕ ኢድና ክሳብ 2 ሴንቲሜትር ወይ ዝያድኡ ኣቢሉ ይኸውን። ኣብ በዓለባ ዝተሸፈነ ንእሽቶ ሳርማ ወይ ኩሮ ዝመስል ዝቕመጥ ሕብስቲ ብፍላይ ኣብ ውሽጢ መንበረ ታቦት ዝርከብ ብመስቀላት ጽንሓሃትን ጭልጭል ዝብሉ ቃጭላትን ተዓጂቡ ይወፅእ። ብድሕሪ ቤተ መቕደስ ማለት ብድሕሪታ ዝተወሰኑ ኣቕሽሽቲ ጥራይ ዝኣትውላ ድጉንቲ ክፍሊ ዝኾነ ሰብ ስርዓተ ቅዳሴ ክፍጽም እንተዘይኮይኑ በይኑ ክጸንሕ ኣይክእልን እዩ። እቶም ዝተረፉ ብቕድሚቲ ቀንዲ መእተዊቲ ቤተ መቕደስ ደው ክብሉ ኣለዎም። ኣብ ጥቕኡ ኾነ ኣብ ውሽጢ ቐጽሪ ቤተ ክርስቲያን ግን ዝኾነ ይኹን ኣማኒ ከም ድላዩ ደው ክብል ይኽእል። እንጌራ ካብ ቤተ ክርስቲያንን ከባቢኡን ይመጽእ። ዝሰምዕዎ ቃጭል ክሳዕ ዝሃድእ ከምኡውን ነቲ ዝጠቐስናዮ ኣብ መንበረ ታቦት ዝቕመጥ ሕብስቲ ኣብ ሳርማ ሒዞም ብርእሶም ይሰግዱ። ነቲ ሳርማ ኣብ ውሽጢ ሓደ ሳርማ የቕምጥዎ። ነቲ ሕብስቲ እውን ልክዕ ከም ሓደ ስጋዊ ኣካል ዘለዎ ብሓደ ጸሊም ዓለባ ገይሮም ይሽፍንዎ። ኣብዚ ገዳማትን ካልኦት ዝተኸብሩ ኣብያተ ክርስቲያናትን ብብሩር ገሊኦም ከዓ ብወርቂ ዝተሰርሑ ጽዋዓት ይርከቡ። ኣብ ሓደ ሓደ ዝደኸዩ ኣብያተ መቕደስ ናይ በዓለገታት ትርጉሙ ዳንደታት ኢሎም ዝጽውዕዎ ብነሃስ ዝተሰርሑ ጽዋዓት ይርከቡ። እቶም ሳርማታት ብግቡእ ዘይተሰርሑ ሰፋሕቲ ክኾኑ ከለዉ መቐረብ ሸሓን እውን የብሎምን። ካብ ንቑጽ ዘቢብ ዝተሰርሐ ወይኒ ኣብ ጽዋዕ ኣብዚሖም ይመልእዎ። ምኽንያቱ ብዙሓት ምእመናን ብስጋን ብደምን ስለ ዝቐርቡ እዮም። እቲ ዝቕድስ ዓዊሉ ሃሌሉያ ክብል ምስ ጀመረ ዝዝምሮ ዘሎ ኣይመስልን። ካልኦት እውን ንዕኡ እናተቐበሉ መዝሙሮም ይቕጽሉ። እቲ ስርዓተ ቅዳሴ ዘካይድ ግን በታ ብኢዱ ዝሓዛ መስቀል ገይሩ ብህድኣት ይባርኽ። እቶም ካብ ቤተ ክርስቲያን ብምውጻእ ርሕቕ ኢሎም ዝርከቡ ምእመናን ከምቶም ኣብ ውሽጢ ዘለዉ ክዝምሩ ይስምዑ። ሓደ ካብ መንበረ ታቦት መጽሓፍ ወንጌል ሒዙ ምስ ወጸ ኣብቲ ቀንዲ መእተዊ ቤተ ክርስቲያን ኮይኑ የንብብ። ምስ ወድአ ቀልጢፉ ሃሌ እናበለ ክዝምር ከሎ እቶም ኣብ መንበረ ታቦትን ኣብ ውሽጢ ቤተ መቕደስን ዝኾኑ እናተቐባበሉ ምስኡ ይዝምሩ። ምስ ተወድአ እቲ ቅዳሴ ዘካይድ ካብ መንበረ ታቦት መጽሓፍ ወሲዱ ነቲ ዝደግም ይህቦ። ንሱ ኸዓ እናሰገደ ይባርኽ። ብድሕሪዚ ምስ ክልተ ዓጀብቱ ሓዲኦም መስቀልን ጽንሓህን እቲ ኻልኣይ ከዓ ቃጭል ሒዞም ብሓንሳእ ናብቲ ወንጌል ዝደግሙሉ ፍሉይ ስፍራ ይኸዱ። ኩሉ ምእንቲ ክሰምዖም ቀልጢፎም ዓው እናበሉ ወንጌልን መልእኽቲ ሃዋርያን የንብቡ። ናብቲ መንበረ ታቦት ምስ በጽሑ እቲ ስርዓተ ቅዳሴ ዘካይድ ባዕሉ ጽንሓህ ምስ ሓዘ ወይ ካልኦት ምስ ሃብዎ ቅድም ኣብ ልዕሊ እቲ መንበረ ታቦት ብድሕሪኡ ከዓ ብዙርይኡ እናዖደ ዕጣን የትክኽ። ዑደትን ምዕጣንን ምስ ተወድአ ናብ ሸነኽ መንበረ ታቦት ጥውይ ኢሉ ብዝሃቦ መስቀል ባርኾት የበጽሕ። ብድሕሪዚ ነቲ ቁርባን ሴክራመንት ዝኸውን ዝተሸፈነ ሕብስቲ
ቅላዕ ዓቢሉ ይኸፍቶ ምሳል ዓሎ ድማ ብየማንን ጸጋምን ኢዱ እናቀባበለ ይሕዞሞ በታ ዓባይ ዓበይትኡ ጦምቦቕ ዓቢሉ 5 ንኣሽቱ ንዃላት በብሓደ ብላዕሊ ብማእከል ብታሕቲ ብየማንን ጸጋምን ይገብር ብቋንቁኡ ቀስ እናበለ ድማ ይቕድስ ኣስዒቡውን ነታ ጽዋዕ ሒዙ ብቋንቋናን ብቋንቁኡን ባርኾት የብጽሕ ብድሕሪዚ ነቲ ቁርባን ብኢዱ ምስ ሓዞ ካብ ፍርቁ ቁርስ የብሎሞ ካብቲ ኣብ ጸጋማይ ኢዱ ዝተረፈ ኣብረ ርእሲ እናቐመጠ ንላዕሊ ኩምር የብሎ እቲ ቐሺውን ንዕኡ ዝኸውን ጭራም ኮነ ካብቲ ቁርባን ይቐምስ ብድሕሪዚ ነታ ቁርባን ዝሓዘት ሽፍንቲ ሳርማ ኣልዒሉ ነቲ 4 ወንጌል ዘንብብ ከምኡውን ነታ ወይኒ ዝመልአት ጽዋዕ ኣልዒሉ ነቲ መልእኽቲ ሃዋርያ ዝደግም ይህቦ እቲ ዛቑናይ ድማ ነቶም ኣቕሽሽቲ ማለት ጥቓቲ መንበረ ታቦት ዝኾኑ ካብታ ብየማና ኢዱ ዝሓዛ ሳርማ መድገም እናሃበ የቕርቦም እዚ ንኡስ ዛቑናይ ክቖርብ ከሎ ነቲ ደም ኣብቲ ብወርቂ ወይ ብብሩር ዝተሰርሐ ዕርፈ መስቀል ማንካ ብውሕድ ገይሩ ነቲ ስጋዊ ቁርባን ዝወሰደ የቕምሶ ኣብ ካልእ ወገን ከዓ ሓደ ማይ ዝመልአ ሳርማ ዝሓዘ ቀሽን ሓደ ዝቖርብን ኣብረሓ ወይ ግናዕ ኢዱ ማይ ጸበል ብምፍሳስ ገጹ እናተሓጽበ ኸሎ ብሓንሳ ይረአዩ እዚ ምስ ተፈጸመ ኩላቶም ነቲ ቁርባን ሒዞም ናብ ቅድሚቲ ኣብ መንበረ ታቦት ዝርከብ መጋረጃ ይኸዱ እሞ ነቶም ኣብኡ ዝርከቡ ኣቕሽሽቲ የቕርብዎም ቀጺሎም ነቶም ኣብ ጥቓ ካልእ መጋረጃን ኣብ ኣፍ ደገን ዝርከቡ ሰብኡት ከምኡውን ነተን ናብ ቤተ ክርስቲያን መጺአን ክሰግዳ ዝተፈቐደለን ምእመናን ኣንስቲ የቕርቡ ስርዓት ቁርባንን ባርኾትን ክካየድ ከሎ ኩሎም ምእመናን ደው ይብሉ ቁርባን ክወስዱ ክመጹ ኸለዉ ኣእዳዎም ብምልዓል ግናዕ ኢዶም ንቕድሚት የጠምቱ ነፍሲ ወከፍ ደም ቁርባን ምስ ቀመሰ ከም ዝገለጽናዮ ማይ ጸሎት ይሕጸብ ብብዝሕ ድማ ቁርባን ክወስዱ ይረአዩ ቅድሚቲ ቅዳሴ ከምቲ ኣብ ኩሉ ኣብያተ ክርስቲያንን ገዳማትን ዝተለምደ ኣእዳዎም ይሕጸቡ እቶም ስርዓት ቅዳሴ ዝፍጽሙ ኣቕሽሽትን እቶም ኣብ መንበረ ታቦት ምስኡ ብሓንሳ ደው ዝብሉን ድሕሪ ቁርባን ናብዚ ዝጠቐስናዮ መንበረ ታቦት ተመሊሶም ነቲ ቁርባን ዝሓዘ ባዞ እቲ ኣብ ሳርማ ዝተረፈ ማይ ጸሎት ኣብ ጽዋዕ ምስ ተመልአ እቶም ስርዓት ቅዳሴ ዘካይዱ ኣቕሽሽቲ ብምሉኡ የቐምስዎ ብድሕሪዚ ሓደ ካብዞም ኣብ መንበረ ታቦት ኮይኖም ዘቕድሱ መስቀልን ቃጭልን ሒዙ ብህድኣት እናቐደሰ ናብቲ ወንጌልን መልእኽቲ ሃዋርያን ዝተነበበሉ ቀንዲ ኣፍ ደገ ይኸይድ እሞ ስርዓት ቅዳሴ ይፍጽም እቶም ኣብ ውሽጢ ቤተ ክርስቲያን ይኹን ኣብ ደገ ዝኾኑ ምእመናን ብርእሶም እናሰገዱ ብሰላም ይሰናበቱ ነዚ ኸዓ በረኸት እዩ ይብልዎ እዚ ዝጠቐስናዮ ስርዓት ቅዳሴ ከይተወድአ ዝኸይድ ሰብ የለን ቀዳመ ሰንበትን በዓላትን ኣብ ኩሎም ኣብያተ ክርስቲያን ናይ ገዳማት መግደፍ ይዕደል ካብ 20 ክሳብ 25 ዘይበዝሑ ፈለስቲ ዝቕመጥዎ ንእስ ዝበለ ገዳም ዝግበር ስርዓት ልክዕ ከም ኣብ ኩሎም ዓበይቲ ይኹኑ ንኣሽቱ ገዳማት ኣብያተ ክርስቲያን ኣብያተ ክርስቲያንን ዝዝውተር እዩ ብዘይካ ስርዓተ ታቦት ወይ ዑደት ገዲፍካ ኣብ መንበረ ታቦት ዝካየድ ቅዳሴ ኣዝዩ ሓጺር እዩ ከምኡውን ብመዓልቲ ስራሕ ዝግበር ቅዳሴ
ክሳዕ ክንድቲ ብዙሕ ግዜ ዝወስድ ኣይኮነን። ምዕራፍ 12 ብዛዕባ ምድላው ቁርባንን ኣፈጻጽማ ስርዓተ ታቦትን ቅዳሰን ከምኡ እውን ናብ ውሽጢ ቤተ ክርስቲያን ከመይ ኢልካ ከም ዝእቶን ይገልጽ። ምድላው ቁርባን ከምዚ ዝስዕብ እዩ። ኣቐድም ኣቢለ ከም ዝገለጽክዎ እቶም ኣብ ገዳማትን ካልኦት ቦታታትን ዝርከቡ ኣብያተ ክርስቲያን መካበብያ መንደቆምን መተሓላለፊኦምን ብዓንዲ ዝተኸፋፈሉ ክኾኑ ከለዉ ከምኡ እውን ውፅእ ኢሎም ብዝሪኦም ዝርከቡ ጥርሖም ቦታታት ኣለዉ። ኣብኡ ብዘይካ ሰፈር መጉእን መውቀጢ ስርናይ ዝኸውን መጥሓን እኽልን ካልእ የብሎምን። ዝጠቐስናዮም ነገራት ዘድልዩሉ ምኽንያት ኣንስቲ ዝሓዝኦ ሕሩጭ ወይ ስርናይ ጌርካ ንቁርባን ዝኸውን ሕብስቲ ምድላው ከም ርኽሰት ስለ ዝቝጸርን ስለ ዘይፍቀድን እዩ። ሳርማ ወይ ዕትሮ መሳሊ ብሕልፊ ካብ ናትና ሕፍስ ዝበለ ቢሑቕ መሳርሒ ዝኸውን ኣለዎም። መፍልሒ ማይ ከምኡ እውን ኣብ ካልኦት ኣብያተ ክርስቲያን ብነሃስ ኣብ ሓደ ሓደ ስኡናት ኣብያተ ክርስቲያን ከኣ ኣብ ልዕሊ እቶን ዘቐምጥዎ ብጭቃ ዝተሰርሐ መሰንከቲ መጎጎ ኣለዎም። እቲ መሰንከቲ ከቢብ ኮይኑ ብትሕቲኡ ሓዊ ኣጒዶም ምሳርሰንዎ ብሓደ ጨላዕላዕ ዝብል ወርቂ የልምጽዎ። ብዕንፀይቲ ዝተሰርሐ ጭልፋ ገይሮም ድማ ነቲ ቢሑቕ ብጽቡቕ እናኽበቡ ኣብ ልዕሊ እቲ መሰንከቲ የፍስስዎ። ብግቡእ ምስ ተሰንከተ ከምቲ ዝበልናዮ ገይሮም ካልእ ይስንክቱ። እታ ካልአይትን ጌራ ተሰንኪታ ምስ ወጸት ነታ መጀመርታ ዝተሰርሐት ሓፍ ኣቢሎም ኣብ ልዕሊኣ የቐምጥዎ። ስለዚ ሓድሽ ኣብ ልዕሊ ሓድሽ ብምቕማጥ ንላዕሊ ኩምር የብልዎ። ቀጺሎም እናኽበቡን ብኽልቲኡ ወገን ንላዕልን ንታሕትን እናገላበጡን ይስንክቱ። እንተደልዮም ሓደ ወይ ኣብዚሖም ሕብስቲ ክሰርሑ ይኽእሉ። ኣብቲ ዝጠቐስናዮ ስፍራ መስርሒ ወይኒ ዝኸውን ዘቢብ ከምኡ እውን መቐመጢ ይርከብ። እቲ ዝባረኽ ሕብስቲ ኣብኡ ይስራሕ። ቀዳመ ሰንበት፣ በዓል ኣውደ ዓመት ከም ልደት፣ ፋሲካ፣ ማርያም ጉንቦት ወዘተ ክኸውን ከሎ ንኹሉ ክሰግድ ዝመጸ ይዕደል። እዚ ንቁርባን ዝኸውን ሕብስቲ ብድባብ ቃጭልን መስቀልን ተዓጂቡ ካብዚ ዝጠቐስናዮ ፍሉይ ሰፈር ይወፅእ። ቅድሚ ናብ ቤተ ክርስቲያን ምእታዎም ብዙርያኡ ይዑዱ። በዓል ኣብ ዘይኮነሉ ጊዜያት ግን ብዘይ ድባብ ተኺሎም ናብ ውሽጢ ቤተ ክርስቲያን ይኣትዉ። ቀዳም ስዑር ማለት ቅድሚ ትንሳኤ እዞም ፈለስቲ ስርጸት ፕሮሴሽን ይገብሩ። ብፍላይ ንሕና ኣብ ዘይንፈልጦ ሃገር ከምዚ ዝኣመሰለ ልማድ ብምርኣይና ጽቡቕ ኮይኑ ተሰማዕና። መስቀላትን ኣብ መንበረ ታቦት ዝቕመጥ ብሓሪር ዝተሸፈነ ጽላተ ሙሴ ዝመስል ብፍላይ ሓደ ፈላሲ ኣብ ርእሶም ዝተሰከምዎ ኦርጋኖን ቃጭላት ጽንሓህን ዝተደግመ ማይ ሒዞም እናቐደሱ ናብቲ መሸላ ዝተዘርአ ግራት ከዱ። ኣብኡ ስርዓት ሊጦን ናይ ሓባር ጸሎት ብዘፍቅዶ መሰረት ድሕሪ ምፍጻሞም ታቦቶም ሒዞም ናብቲ ገዳም ተመልሱ። ንሕና ስለምንታይ ከምዚ ዝኣመሰለ ስርዓት ቤተ ክርስቲያን ክትፍጽሙ ከኣልኩም ኢልና ሓተትናዮም። ንሳቶም ከኣ እንስሳታት ሕዛእቶም ጥሒሶም ኣዝርእቶም ብምብላዕ ስለ ዘሸግርዎም እቲ ርህሩህ ኣምላኽ ምእንቲ ከባርሮም ማይ ጸሎት እናከስከሱ ክልምንዎ ከም ዝኸዱ ነገሩና። ኣብዛ ሃገር እዚ ዝኾነ ይኹን ሰብ ስርዓት ቅዳሴ ብፍላይ እቶም ዓበይትን ንኡሳን ዛኦኖትን በብዓይነቱ ኣልባሳት ብምኽዳን
ኣጊጾም ዝረኣይሉ ካብቲ ሓደ ምርኢት ናይቲ ብቕድሚኡን ድሕሪኡን ምድሪ ተንኪፉ ገፈፍ ዝብል ኣብ ማእከሉ ድማ መውፅእ ርእሲ ዘለዎ ነዊሕ ልብሲ ወይ ኣልባሳት ዝፈላለዮ ነገር የብሉን ክብል ይኽእል። እቶም ኣቕሽሽቲ ግን ርእሶም ተላጽዮም ይቕድሱ። ከምኡውን ፈለስቲ፣ ባሕታውያን፣ ኣቕሽሽቲ ሰኣኖም ኣውፂኦም ናብ ቤተ ክርስቲያን ይኣትዉ። ምኽንያቱ እግዚኣብሔር ንሙሴ እዚ ዘለኻዮ ቦታ ቅዱስ ስፍራ ስለ ዝኾነ ሰኣንኻ ካብ እግርኻ ኣውጻእዮ ንዝበሎ ትእዛዝ ስለ ዝኽተሉ እዮም። ምዕራፍ 13 ኣብ ሃገር ቀሺ ዮሃንስ ኣብ ዝርከቡ ኣብያተ ክርስቲያንን ገዳማትን ስርዓተ ቅዳሴ ከመይ ከም ዝፍጸም ብዛዕባ ንማቴዎስ ዝቐበርናሉ ደብረ ቢዘንን ስርዓተ ኣፈጻጽማ ጾመ ኣርብዓን ይገልጽ። እቲ ዝጸናሕናሉ ገዳም ቅዱስ ሚካኤል ካብቶም ኣብቲ ገዳም ዝርከቡ መጸለዪ ቦታታት ሓደ ኣይኮኑን። ኣብዚ እውን ብውሽጢ መካበብያ ናይ ሓደ ዕጹው ስፍራ ስርዓተ ቅዳሴ ነካይድ ነበርና። ኣብዚ ሃገር እዚ ኣብ ዝኾነ ቤተ ክርስቲያን ይኹን ገዳም ካብ ሓደ ንላዕሊ ስርዓተ ቅዳሴ ኣየካይዱን እዮም። እቶም ፈለስቲ ከም ዝረኣናዮም ብምሉእ ልቦም ኣብ ቅዳሴና ክካፈሉ ምስ መጹ ዘይተማልኣናዮም ከም ጽንሓሕን ዕጣንን ዝኣመሰሉ ነገራት ኣበርከቱልና። ከም እምነቶም ዝኾነ ይኹን ቅዳሴ ብዘይተኻኸ ዕጣን ክፍጸም ኣይከኣልን እዩ። ሓሊፉ ተሪፉ ካባና ሓደ ቐሺ ምስኦም ኮይኑ ክቕድስ ዝተፈቕደልና እንተዘይኮይኑ ብኻልእ ወገን ብምሉእ ልቦም ከም ዝተቐበሉና ገለጹልና። ምኽንያቱ ካብኣቶም ኣብ መንበረ ታቦት ደው ኢሎም ዝጽልዩ ካብ 3፣ 5 ወይ 7 ንላዕሊ ክበዝሑ ስለ ዘይብሎም እዮም። ንሕና ምስ ጫማታትና ናብ ውሽጢ እቲ ቤተ ክርስቲያን ብምእታውናን ኣብኡ ጡፍ ብምባልናን ገሮሞም። ስላሴ ሰንበት ክሳዕ ዝኣቱ ወትሩ ቅዳሴ ነካይድ ነበርና። ኮይኑ ግን ንጽባሒቱ ሶኒ ቅዳሴ ከነካይድ ምስ ደለና ኣይተፈቕደልናን። በዚ ዝኣክል ካብ ሓሳብ ልብና ስለ ዝብኹርና ጓሂ ተሰማዓና። ብኽፉእ ከም ዝተጠራጠሩ እኳ እንተመሰለና ምኽንያቱ ክንፈልጥ ግን ኣይከኣልናን። ጸኒሕና ግን ስርዓተ ብሉይን ሓድሽን ኪዳን ከም ዘዘውትሩ ፈሊጥና። ንኣብነት ድሕሪ ካልኣይ ሰንበት ብሶኒ ወይ ቅድሚ 10 መዓልታት ጾመ 40 ምእታው ክጾሙ ይጅምሩ። ስለዚ ኩሉ ን50 መዓልታት ዝኸውን ጾም የኽብሩ ማለት እዩ። ኣብዘን ዝጠቐስናየን መዓልታት ዝጾሙሉ ምኽንያት ከኣ ነተን ብመዓልቲ ቀዳም ዘይጾምዎን ጊዜያት ከማልኡ ብምሕሳብ እዩ። ክጾሙ ከለዉ ምሸት ጥራይ ይቐምሱ። ኩሎም ዝጾሙ ምስ መሰየ ስርዓት ቅዳሴ የካይዱ። ኮይኑ እውን ኩላቶም ክቐርቡ ኣለዎም። ብጊዜ ጾመ 40 ን50 መዓልታት ዝኣክል ክጾሙ ከለዉ ብድሕሪኡ ፋሲካ ስዕረት ኣብ ዝኾነሉ ጊዜ ንብዙሕ መዓልቲ ይጾሙ። ጾም ኣብ ዘይኮነሉ ጊዜ ንግሆ ስርዓተ ቅዳሴ የካይዱ። እቲ ካብ ኩሉ ምስጢር ዝኾነናን ንኽንፈልጦውን ዋላ ሓደ ዝገልጸልና ሰብ ክንረኽበሉ ዘይከኣልናን ነገር ድሕሪ ስዕረት ምሸት እንተዘይኮይኑ ኣብ ካልእ ጊዜ ስርዓተ ቅዳሴ ክፍጽሙ ክንሪኦም ዘይምኽኣልናዩ። ነዚ ነገር ኣልዒልና እንተተዛረብናዮም ድማ ክምልሱልና ስለ ዘይከኣሉ ብዘይ ሓደ ምኽንያት ኩራ ተሰማዓና። ስላሴ ምስ ሓለፈ እቶም ኩሎም ኣቕሽሽትን ፈለስትን ብዘይካ ቀዳሚ ሰንበት ካልእ መዓልቲ ክጾሙ ይግብኦም። ክሳዕ ልደት ዝኣቱ እናጾሙ ምሸት ክኸውን ከሎ ስርዓተ ቅዳሴ የካይዱ። እዚ ምልክት ድራር ጐይታ ብፍላይ ከዓ ነቲ ንሱ
ቅዱስ አካሉ ዝባረኸሉ ጊዜዩ እናበሉ ዳርጋ መብዛሕትኡ ጊዜ ምሸት ክኸውን ከሎ በዓል ጾም የኽብሩ። እቶም ተራ ምእመናን ማለት ሰብኡትን አንስትን ካብ ስላሴ ጀሚሮም ክሳዕ ምጽአት ሮብዕን ሐሙስን ካብ ልደቱ ክሳዕ ግዝረቱ ንኢየሱስ ኣይጾሙን እዮም። ንግዝረት ሳልስቲ ምስ ሓለፎ ብድሕሪኡ ቀዳመ ሰንበት እንተ ዘይኮይኑ ኣሽሽቲ ፈለስቲ ከምኡውን ምእመናን ዝጾሙሉ መዓልቲ ወይ ጾመ ገሃድ ይጅመር። ኣብዘን 3 መዓልታት ሓንሳእ ጥራዮም መግቢ ክቐምሱ ዝኽእሉ በዓለ ንስሓ ኸኣ ይብልዎ። ሳልስቲ ምስ ሓለፈ ክሳዕ ጾመ 4 ዝኣቱ ካብ ስላሴ ጀሚሮም ይጾሙ። ብጊዜ ምጽአትን ክሳዕ ጾመ 4 ዝሓልፍ ካህናት ፈለስቲ ተራ ፈለስቲ ሰብኡትን አንስትን ዝዓበይን ዝነኣሱን ዝሓመሙን ዝጠመይን ኩሎም ብሓባር ይጾሙ። ካብ ፋሲካ ክሳዕ ስላሴ ካብ ልደት ክሳዕ ግዝረት ስለ ዘይጾሙ ንግሆ ስርዓት ቅዳሴ የካይዱ። ብኻልእ ዝጾሙሉ ጊዜያት ግን ምሸታዊ ይቕድሱ። ንሕና ንማቴዎስ ዝቐበርናሉ ቦታ ኣዝዩ ዝዓበየን ዝተኸብረን ገዳም ደብረ ቢዘን ተባሂሉ ይጽዋዕ። ስለ ጐይታና ኢየሱስ ክርስቶስ ድማ ኣብኡ ይሰግዱ። ኣብቲ ዝበጻሕናሉ ገዳም ብወገን ጸድፍታቱ ንእዝ ዝበለ ቁሸት ዝርአ ልዕልቶም ዓበይቲ ኣኻውሕ ዝተሃንጸ ኸውን ከሎ ኣብኡ ኾይንካ ብዙርያ ኣማዕዲኻ ንታሕቲ ክትርኢ ኸለኻ ዕምቆቱ ከም ድቕድቕ ዝበለ ገሃነመ እሳት ኮይኑ ይረኣየካ። ኣብቲ ገዳም ዝርከብ ገዛ ኣመና ዓብን ገፊሕን ኮይኑ ብኹለንትንኡ ብግቡእ ዝተሃንጸ እዩ። ብዙሕ እቶት ድማ ኣለዎ። እቲ ገዛ ብኣሰራርሕኡ 3 ዓበይትን ጽቡቓትን መቐመጢ ቦታ ዘለዎ ብፍላይ ብልዕሊኡ ዝርአ ሰንቀ ብዝተገጣጠሙ ከምኡውን ከም ቀስተ ደመና ጉቡጥ ዝበለ ነዋሕቲ ዓጻው ዝተሰርሐ እዩ። ክትሪኦ ኸለኻ ብዓጻው ዝተሰርሐ ይመስል። ስለ ዝለቕለቕዎ ግን ብኣእማን ወይ ብዓጻው ከም ዝተሰርሐ ንምፍላጡ የጸግም። እቲ ቤተ ክርስቲያን ዙሪኡ 2 ክኸውን ከሎ ብውሽጢ ድማ ናይ ሃዋርያት ኣቦዋት መሲሓን ብዙሕ ነገራት ብዛዕባ ብሉይ ኪዳንን ስእልታት መላእኽትን ከምኡውን ከም ኣብ ኩለን ኣብያተ ክርስቲያን ቅዱስ ጌርግስ ኣብ ፈረሱ ተወጢሑ ዘርኢ ስእሊ ይርከብ። እዚ ቤተ ክርስቲያን እቲ ዕብይን ስፍሕን ዝበለ ምንጻፉ ጐይታና ኢየሱስ ክርስቶስ ክስቀል ከሎ ከምኡውን እግዝእትነ ማርያም ኣቦዋት ነቢያት ኣስማቶም ብቋንቋ ላቲን ተጻሒፉ ዝርአ ክህልዎን ከሎ ካብኣቶም ዝኾነ ሰብ ዝሰርሖ ኣይመስልን። ባህሎም ከም ዘፍቅደሎም ነዞም ብግቡእ ዘይተሳእሉ ኣብ መንበረ ታቦት ዘይኮነስ ኣኽቢሮም ብምርኣይ ምስ ካልኦት መጻሕፍቲ ደባሊቖም ይቐምጥዎም። ካልእ ሲትረፍ ብጊዜ በዓል ጥራይ ንደገ ሒዞምዎም ይወፁ። ኣብዚ ገዳም ዕብይ ዝበለ ክሽነን እቶንን ከምኡውን ሓደ ሰፊሕ መብልዒ ኣዳራሽ ኣሎ። ካብ ሓደ ዕሙቕ ዝበለ ሸሓኒ ዘይኮነስ ካብ ጽፍሕ ዝበለ ሸሓኒ በቢ3 ኮይኖም ብሓንሳእ ይበልዑ። መግቦም ጽቡቕ ወይ ንኣካል ዝቀባብል ኣይኮነን። እቲ ሕብስቲ ብዕፉንን ስጋምን ከምኡውን ደቂቕ ብዝኾነ ጸሊም ጣፍ ዝተሰርሐ እዩ። ነቲ ሕብስቲ ልክዕ ክንዲ ለሚን እናግዘፉን እናኽበቡን ይሰርሕዎ። ንነፍሲ ወከፍ ፈላሲ ኾነ ንኽልተ ነገቲ ወይ ኣጋይሽ 3 ሕብስቲ ክህብዎም ምስ ረኣኻ ከመይ ገይሮም ናብሮኦም ከም ዘካይዱ ይገርመካ። ውሕድ ዝበለ ጨው ዘይቲ ዘይብሉ ዝበሰለ ሓምሊ ይህብዎም። ነቶም ኣብ መኣዲ ኣዳራሽ ዘይመፁ ጥሮተኛታት ድማ መግቢ ይሰድሎም። እዚ ከምዚ ዝኣመሰለ ነገር ንማቴዎስ ሓመድ ኣዳም ኣብ ዘልበስናሉ ጊዜ ዝረኣኽዎ ጥራይ ኣይኮነን። ኣብ ጥቑ ብምቕማጠይ ብጊዜ በዓላት ነቶም ፈለስቲ ክበጽሖም ክመጽእ ከለኹ እውን እርእዮ ነይረ።
ስለዚ ድማ ብዛዕባኦም ኮነ ብዛዕባ ጥሪቶም ማእተቶም ኣከፋፍላ ቀረጾም ክፈልጥ ከኣልኩ ከም ዝመስለኒ ኣብዚ ገዳም 100 ዝኾኑ ፈለስቲ ዳርጋ መብዛሕትኦም ዕድሚኦም ካብ ምድፋእ ዝኣክል ኣካላቶም ከም ዕንፀይቲ ዝደረቐ ከምኡውን ውሕድ ዝበሉ መንእሰያት ይቕመጡ እዚ ገዳም ክልተ ዓበይቲ ኣፍ ደጌታት ክህልዎ ከሎ እቲ ብመንደቕ ዝተኸበ ዝርኡ ከዓ ወትሩ ዝተሸጎረ እዩ